ይብዛል እንጂ ክብር፣ ይብዛል እንጂ ጌታዬ። ማብዛቱ ለኔ ጥማቴ ነው፣ ካለኝ ምሰጠው ይህን ነው። ማብዛቱ ለኔ ጥማቴ ነው፣ ካለኝ ምሰጠው ይህን ነው። ይብዛል እንጂ ምስጋና፣ ይብዛል እንጂ አምልኮዬ። ይብዛል እንጂ ክብር፣ ይብዛል እንጂ ጌታዬ። ማብዛቱ ለኔ ጥማቴ ነው፣ ካለኝ ምሰጠው ይህን ነው። ማብዛቱ ለኔ ጥማቴ ነው፣ ካለኝ ምሰጠው ይህን ነው። ሃሌሉያ። ይብዛል እንጂ ምስጋና፣ ይብዛል እንጂ አምልኮዬ። ይብዛል እንጂ ክብር፣ ይብዛል እንጂ ጌታዬ። ማብዛቱ ለኔ ጥማቴ ነው፣ ካለኝ ምሰጠው ይህን ነው። ያላቱ ለኔ ጥማቴ ነው፣ ካለኝ ምሰጠው ይህን ነው። ሃሌሉያ። እስከ ንጎይታ ክብሪ ንሃቦ። ሃሌሉያ፣ ተመስገን፣ ተመስገን። ተመስገን፣ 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 ተመስገን። ተመስገን። ተመስገን ጎይታ፣ ተመስገን፣ ተመስገን። ሃሌሉያ፣ ተመስገን። ጀምር፣ እግዚኣብሔር ይመስገን። ጎይታ ክብሪ ክንቦ ኢና እሞ። ሃሌሉያ። መንፈስ ቅዱስ ርዳእና እስከ ንበሎ ንጎይታ። እግዚኣብሔር ስለ ምሕረትካ ርዳእና፣ ስለ ሳህልኻ ጎይታ፣ ነቲ ኩሉ ትመልከሉ ሓይልኻ እግዚኣብሔር። ተመስገን፣ ተመስገን። ተመስገን፣ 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 ተመስገን። ተመስገን እግዚኣብሔር። ናብ መቕደስካ ንመጽእ ኣለና እግዚኣብሔር። ናብ መቕደስካ ኣቱ ሒዘ ጥዑም ሽቶ፣ ንኽብርኻ ኢየሱስ እሰብሮ ኣፍስሶ፣ ንኽብርኻ ፍትወይ እሰብሮ ኣፍስሶ። ቅዱስ፣ ቅዱስ፣ ቅዱስ ኢለ ከምልኸካ፣ ኣብ ዘመናት ኩሉ መን እሞ ኸማኻ? ኣብ ዘመናት ኩሉ መን እሞ ኸማኻ? መን እሞ ኸማኻ? መን እዩ ዝመስለካ? ተመስገን ኢየሱስ ተመስገን፣ ተመስገን ኢየሱስ ተመስገን፣ ናይ እግዚኣብሔር እዩ። ዓወትና እቲ ውግእ ናይ እግዚኣብሔር እዩ። እቲ ውግእ ናይ እግዚኣብሔር እዩ። እቲ ውግእ ናይ እግዚኣብሔር እዩ። ዓወትና ነቶም ንኣምላኽ ዘፍቅርዎ ከም ምኽሩ እውን ተጸውዑ፣ ኩሉ ንሰናይ ከም ዝድግፎም ንፈልጥ ኢና። ነቶም ንኣምላኽ ዘፍቅርዎ ከም ምኽሩ እውን ተጸውዑ፣ ኩሉ ንሰናይ ከም ዝድግፎም ንፈልጥ ኢና። እግዚኣብሔር ይመስገን። ሎማዓንቲ ደንጉየ ጅምር ስለ ዘለኹ፣ ቀልጢፍ ኢለ ናብ ቃል ኣምላኽ ክኸይድ እሞ፣ ከም ፍቓድ ኣምላኽ እግዚኣብሔር ክዛረበና፣ እግዚኣብሔር ክምህረና ዕላማ ኣለዎ። እስኪ ኣብ እግዚኣብሔር ተወኪልና እስከ እግዚኣብሔር ዝዛረበና ነገር ሎማዓንቲ ራእይ ዮሃንስ ምዕራፍ 9 ኢና ክንመሃር። እታ መጽሓፍ ምዕራፍ 8 ዝሓለፈ እዋን ኣብ ኩልና ርእያ ኣቢልና ነርና እሞ፣ ሎማዓንቲ ንእሽተይ ክምልስ ኢለ ኣንብብ ኣቢለ ንእሽተይ ካብኣ መዘከርታ ገይረ ምዕራፍ 9 ክቕጽል እየ። ምናልባት እቲ ግዜ ይገላብጥ ስለ ዘሎ ይርድኣኒ እዩ። ናብ ሓደ መዓልቲ ክገብሮ ክፍትን እየ። ዳሕራይ መጨረሻ ለውጢ ካልእ ዘሎ ነግረኩም እየ። እግዚኣብሔር ይባርኩም። ምናልባት ዝመጽእ ዘሎ ዓርቢ ጥራይ ማለት እዩ፣ ሰዓት 7 ክጅምር እየ። ክሳዕ ሰዓት 8 ፈረቓን ገጸይ ክኸይድ እየ ማለት እዩ። ካብኡ ንኔው ግን ኣብ ቀዳም ክገብራ እየ ማለት እዩ። ቀዳም መዓልቲ ናይ ኣጋ ምሸት ካብ ቤተ ክርስቲያን ክትመሓላለፍ እያ ማለት እዩ። ስለዚ እዛ ምዕራፍ 9 ሎማዓንቲ ክንመሃር ኢና እሞ፣ ከም ፍቓድ ኣምላኽ ከኣ ኣግፍሕ ኣቢለ ክሪኣ ክፍትን እየ ማለት እዩ። እምበኣር እስከ ጎይታ ንጸሊ። ጎይታ፣ ስለዚ መዓጋ ምሸት ዝተመስገን። እግዚኣብሔር ምስ ነፍሲ ወከፍና ስለ ዘለኻ ተመስገን። ቃልካ ምሳኻ ኣሎ። ቃልካን መንፈስ ቃልካን ኣፍስሰልና። ንስኻ ይትከልከል። ርድኣና ንስኻ። እግዚኣብሔር መሃረና፣ ልብና ክፈቶ፣ ኣእምሮና እግዚኣብሔር ኣብርሃዮ። ብስም የሱስ ኣሜን። እሺ፣ እግዚኣብሔር ይመስገን። እታ ክፍሊ ምዕራፍ 9 ከንብባ እሞ ሽዑ ሓቢርና ክንሪኣ ኢና ማለት እዩ። ከምዚኣ ትብል፣ እቲ ሓምሻይ መልኣኽ ድማ መለኸት ነፍሐ፣ ኮኾብ ካብ ሰማይ ናብ ምድሪ ክወድቕ ከሎ ርኤኹ። መርሖ ዓሚቕ ዒላ እውን ተዋህቦ። ነቲ ዓሚቕ ዒላ ድማ ከፈቶ፣ ካብቲ ዒላ ኸኣ ከም ትኪ ዓቢ እቶን ዝበለ ዝመስል ትኪ ወጸ። ብትኪ እቲ ዒላ ድማ ጸሓይን ኣየርን ጸልመተ ብለና። ካብ ትኪ ድማ ኣንበጣ ናብ ምድሪ ወጸ፣ ከምቲ ንዕንቅርቢታት ኣብ ምድሪ ስልጣን ዘለወን ከኣ ስልጣን ተዋህቦ። ንዕኡ እውን ነቶም ኣብ ግንባሮም ማሕተም ኣምላኽ ዘይብሎም ሰባት ጥራይ ደኣ እምበር፣ ኣብ ምድሪ ንዘሎስ ንሳዕሪ ወይስ ንለምለም ዝበለ ወይስ ንኣእዋም ኣይትጉድእዎም ተባህለሉ። ንሓሙሽተ ወርሒ ደኣ ክሳቕዮም እምበር ከይቀትሎም ተዋህቦ። እቲ ስቓዮም ከኣ ስቓይ ዕንቅርቢት ንሰብ ክትነኽሶ ከላ እዩ። በተን መዓልትታት እቲኣተን ሰባት ንሞት ክደልይዋ እሞ ኣይክረኽብዋን እዮም። ምሟት እውን ክምነዩ እዮም፣ እቲ ሞት ግና ካባታቶም ክሃድም እዩ። ትርኢት ኣንበጣ ድማ ንውግእ እተዳለወ ኣፍራስ ይመስል፣ ኣብ ረርእሱ እውን ኣኽሊላት ወርቂ ዝመስል ኣለዎ። ገጹ ኸኣ ከም ገጽ ሰብ እዩ። ከም ጸጉሪ ኣንስቲ ዝበለ ጸጉሪ ድማ ኣለዎ፣ ኣስናኑ እውን ከም ኣስናን ኣናብስ እዩ። ድርዒ ሓጺን ዝመስል ድርዒ ኸኣ ኣለዎ። ደሃይ ኣኽናፉ እውን ከም ደሃይ ሰረገላታት ናብ ውግእ ዘጋልቡ ብዙሓት ኣፍራስ እዩ። ከም ጭራ ዕንቅርቢት ዝመስል ጭራን ሕንዝን ኣለዎ። ንሰብሲ ሓሙሽተ ወርሒ ክጎድኦም ከኣ ኣብ ጭርኡ ስልጣን ኣለዎ። ብጽርኢ ኸኣ ስሙ ኣጶልዮን ይበሃል። ብእብራይስጥ ኣባዶን እዩ፣ ብጽርኢ ኸኣ ስሙ ኣጶልዮን ይበሃል። እቲ ቀዳማይ ወዮ ሓሊፉ፣ ድሕርዚ ኸኣ እንሆ ገና ክልተ ወዮ ይመጽእ ኣሎ። እቲ ሳልሳይ መልኣኽ እውን መለኸት ነፍሐ፣ ካብተን ኣርባዕተ ቀርኒ ናይቲ ኣብ ቅድሚ ኣምላኽ ዘሎ መሰውኢ ወርቂ ነቲ መለኸት ዘለዎ ሳልሳይ መልኣኽ፣ ነቶም ኣብቲ ዓቢ ርባ ኤፍራጥስ ተኣሲሮም ዘለዉ ኣርባዕተ መላእኽቲ ፍትሓዮም ዝብሎ ድምጺ ሰማዕኩ። እቶም ነታ ሰዓትን መዓልትን ወርሕን ዓመትን እተዳለዉ ኣርባዕተ መላእኽቲ ንሲሶ ሰብ ምእንቲ ክቐትሉ ተፈትሑ። ቁጽሪ እቶም ሰራዊት ፈረሰኛታት ከኣ ክልተ እልፊ ግዜ እልፊ እዩ። ቁጽሮም ሰማዕኩ። ብራእይ እውን ከምኡ እቶም ኣፍራስን እቶም ተቐሚጦሞም ዘለዉን ርኤኹ። ሓውን ህክያቱን ዲንን ዝመስል ድርዒ ኣለዎም። ኣራእስ እቶም ኣፍራስ ከም ኣራእስ ኣናብስ ይመስል፣ ኣብ ኣፎምን ሓውን ትክን ዲንን ይወጽእ። በቲ ካብ ኣፎም ዝወጸ ሓውን ትክን ዲንን በተን ሰለስተ መዓልቲ እዚኤን ሲሶ ሰብ ተቐትለ። ስልጣን ነቶም ኣፍራስ ኣብ ኣፎምን ኣብ ጭርኦምን እዩ እሞ፣ እቲ ጭርኦም ኣትማን እዩ ዝመስል፣ ኣራእሶም ኣለዎ፣ ብኡ ገይሮም ድማ እዮም ዝጎድኡ። እቶም በዘን መዓልቲ እዚአን ከይተቐትሉ ዝተረፉ ሰባት ከኣ ንኣጋንንቲ፣ ነቶም ክርእዩ ወይስ ክሰምዑ ወይስ ክኸዱ ዘይከኣሎም ጣኦታት፣ ወርቅን ብሩርን ኣስራዝን ኣእማንን ኣጻብዕን ከይሰግዱ ካብቲ ግብሪ ኣእዳዎም ኣይተነስሑን። ካብ ነፍሲ ምቕታሎም ወይስ ካብ ኣስማቶም ወይስ ካብ ምንዝርናኦም ወይስ ካብ ስርቆቶም ኣይተሓለዉን ይብለና እግዚኣብሄር። እስኪ ሎማዓንቲ እውን ጎይታ ክምህረና እዩ። ምናልባት መእተዊ ክኾነና ምእንቲ፣ መጽሓፍ ቅዱስ ኣብ ምዕራፍ 8 ዝሓለፈ ሰሙን ጽቡቅ ገይረ ክሰብሮ እንዳበልኩ ምዕራፍ 8 ኣብኡ መለኸት ዝብል ጀሚሩ ኣሎ ማለት እዩ። መለኸት ምፍታሕ ምስ ጀመረ ደሓር ኣብ መጨረሻ ሰለስተ ወዮታት ወይ ከዓ ሰለስተ ማሕተማት ዝኸፍአ ጸበባ እናበርትዐ ከም ዝኸይድ ይነግረና መጽሓፍ ቅዱስ። ምናልባት ሎማዓንቲ ዝሓለፈ ሰሙን ዘይጠቐስክዎ ንእሽተይ ኣብ ቅድሚ እግዚኣብሄር ዝቖሙ ሸውዓተ መላእኽቲ ዝብል ርኢና ነይርና። እዞም መላእኽቲ፣ ሸውዓተ መላእኽቲ ዝብል ኣይሁዳውያን እግዚኣብሄር ሸውዓተ ሊቀ መላእኽቲ ወይ ከዓ መላእኽቲ ኣለዎ ኢሎም ከም ባህሊ ይኣምንዎ እዮም ማለት እዩ። ምናልባት እዚ ጽሑፋት እዚ ካብ ባህሊ ክበሃል ከሎ፣ መጽሓፍ ኣዋልድ እንብሎ ወይ ከዓ ብእንግሊዝኛ ኣፖክሪፋ ዝበሃል መጽሓፍቲ ኣሎ፣ ተወሰኽቲ መጽሓፍቲ። ምናልባት ከምቲ ቅዱሳን መጽሓፍቲ ኣይውሰድን እዩ። ከም መንፈስ ኣምላኽ ዝነፈሶ ኮይኑ ኣይውሰድን እዩ። ንሓበሬታ ግን ይጥቀስ እዩ ማለት እዩ። ኣብ ታሪኽ ይጥቀስ እዩ፣ ከም ታሪኽ ይጥቀስ እዩ። ምናልባት ኣብኡ ተጠቒሱ ስለ ዘሎ እዞም ሸውዓተ መላእኽቲ ተባሂሎም ዘለዉ ኣብ ቅድሚ እግዚኣብሄር ዝቖሙ ሸውዓተ መላእኽቲ ወይ ከዓ ሸውዓተ ሊቀ መላእኽቲ ተባሂሉ ብፍላይ ብናይ ኦርቶዶክስን ብናይ ካቶሊክን ገለ ካቶሊክ ቤተክርስትያን እዮም ዝቕበልዎም ማለት እዩ። ሸውዓተ ሊቀ መላእኽቲ ኣለዉ ኢሎም ይቕበልዎ። ኣኹልና ሓበሬታ ክኾነና ምእንቲ፣ ምናልባት ኣስማቶም ከይተረፈ ካብቲ ናይ መጽሓፍ ኣዋልድ ወይ ድማ መጽሓፍ ኣፖክሪፋ ዝበሃል ተወሰኽቲ መጽሓፍቲ፣ ኣብኡ ምናልባት እቲ ሓደ ኡሪኤል፣ ራፋኤል፣ ራጉኤል፣ ሚካኤል ንሕና ንፈልጦ ኢና፣ ኩላህና መጽሓፍ ቅዱስ ተጠቒሱ ኣሎ። ሰራኪኤል፣ ገብርኤል፣ ፋኒኤልን ዝበሃሉ ሸውዓተ እዮም። እዚኣቶም ኣብቲ መጽሓፍ ኣዋልድ ተጠቒሶም ኣለዉ። ስለዚ ኣይሁዳውያን ከም ሓበሬታ፣ ከም ባህሊ ኣብ ቅድሚ እግዚኣብሄር ዝቖሙ ሸውዓተ መላእኽቲ፣ ሊቀ መላእኽቲ ኣለዉ ይብሉ። ኣብ መጽሓፍ ቅዱስና ምናልባት ሊቀ መላእኽቲ ተባሂሉ ዘሎ ሚካኤል ጥራይ እዩ። ካልእ ሊቀ መላእኽቲ የለን። ንፍልጠት ክኾነና እየ ኣብኡ ከሎ ጥቕስ ዘብሎ ዘለኹ፣ ግን እዚኣቶም ካብ መጽሓፍ ኣዋልድ ተወሲዶም ይጥቀሱ እዮም ማለት እዩ። ካልእ ምናልባት ኣብኡ ኣብቲ ምዕራፍ 8 ዝረኣናዮ ነይሩ፣ ስቕታ ከም ዝነበረ መጽሓፍ ቅዱስ ስቕ ከም ዝበሉ፣ ፍርቂ ሰዓት ዝኣክል ጸጥታ ከም ዝነበረ፣ ጸጥታ ከዓ ናይ እግዚኣብሄር ፍርዲ ክህሉ ከሎ ወይ ከዓ ሕነ ምፍዳይ ክህሉ ከሎ ከምኡ ከም ዝኸውን ተዛሪብና ነይርና። ኣብዚ ክፍሊ እዚ ምናልባት ምዕራፍ 8 ራእይ ዮሃንስ ምስ መጽሓፍ ኢያሱ ብዙሕ ዘመሳስለን ኣለወን። ኢያሱ ናብ ያሪኮ ክኸይድ ከሎ፣ ያሪኮ ቅድሚ መሬት ምሓዙ ነቶም ህዝቢ ከምዚ ኢልዎም። ኢያሱ ድማ ነቶም ህዝቢ ጫው ጫው ኣይትብሉ፣ ድምጽኹም ከዓ ኣይተስምዑ። ገለ ቃል ድማ ካብ ኣፍኩም ኣይውጻእ፣ ክሳዕ እታ ኣነ ኣውክዑ ዝብለኩም መዓልቲ ሽዑ ኣውክዑ ኢሉ ኣዘዞም። ሕጂ ምናልባት የሱስ ክርስቶስ ሕጂ ድማ ኣብ ምዕራፍ 8፣ ኣብ መጽሓፍ ኢያሱ እውን እቲ ቀንዲ ኣዛዚ ዝነበረ ነቲ ውግእ ዝመርሖ መጽሓፍ ቅዱስና ይነግረና እዩ። እቲ ሰራዊት ዝመርሐ ሰራዊት፣ ባዕሉ ሓለቓ ሰራዊት ኮይነ እየ ተገሊጸ ዝበለ ኣብኡ ኣሎ ማለት እዩ። ንሱ ብመጽሓፍ ቅዱስ መምሃራን መብዛሕትኦም ንሱ የሱስ ክርስቶስ ምዃኑ፣ ዝገሃድ ነበረ የሱስ ምዃኑ፣ መጽሓፍ ቅዱስ፣ ናይ መጽሓፍ ቅዱስ መምሃራን የብርሁልና፣ ንሕና እውን ይርድኣና ካብቲ ሓሳቡ። ምናልባት ንውግእ ናይ ያሪኮ ዝመርሖ መን ምዃኑ ክዛረብ ከሎ መጽሓፍ ቅዱስ ኣብ ኢያሱ ምዕራፍ 5 ንረኽቦ። ኢያሱ ከዓ እንታይ ይብለና? ኮነ ከዓ ኢያሱ ኣብ ጥቓ ያሪኮ ከሎ ኣዒንቱ ቋሕ ኣቢሉ ረኣየ፣ እንሆ ድማ እተመልሐ ሴፍ ኣብ ኢዱ ዘለዎ ሰብኣይ ኣብ መንጽሩ ደው ኢሉ ነበረ። ኢያሱ ከዓ ናብኡ ከይዱ፣ ንስኻ ናትካ ዶ፣ ናህና ዶ ወይስ ናይ ጸላእትና ኢኻ? በሎ ይብለና። ንሱ ድማ ኣይፋለይ፣ ኣነስ ሓለቓ ሰራዊት እግዚኣብሄር ኮይነ ደኣ ሕጂ መጺአ ኣለኹ በለ። ኢያሱ ከዓ ብገጹ ኣብ ምድሪ ተደፊኡ ሰጊዱ፣ ጎይታይ፣ ንባርያይ ዝብሎ እንታይ እዩ? በለ። እቲ ሓለቓ ሰራዊት እግዚኣብሄር ድማ ንኢያሱ፣ እዛ ደው ኢልካያ ዘለኻ ቦታ ቅድስቲ እያ እሞ፣ ኣሳእንካ ካብ ኣእጋርካ ኣውጽኦ በሎ። ኢያሱ ከዓ ከምኡ ገበረ። እዚ ሓለቓ ስልጣን ተባሂሉ ዘሎ ነዚ ምናልባት የሱስ ክርስቶስ ምዃኑ ብናይ መጽሓፍ ቅዱስ መምሃራን ብዙሕ ሕጂ እውን ገለ ክንጠቅስ ንኽእል ኢና። ኣብ ብሉይ ኪዳን ብብዙሕ ምስልታት ዝግለጽ ዝነበረ የሱስ ባዕሉ እዩ። ኢንፋክት የሱስ ክርስቶስ ጽንሕ ኢለ እውን ክርእየኩም እየ። ኣብ ኢሳያስ ምዕራፍ 6 እቲ ብኽብሪ ዝተገልጸ ንሱ ምዃኑ ባዕሉ ጎይታ እውን ተዛሪብሉ ኣሎ። ጽንሕ ኢለ ከንብበልኩም እየ ካብ ዮሃንስ ማለት እዩ። ስለዚ እቲ ኣብ ብሉይ ኪዳን ርእሱ ምስሉ ዝተረኣየ ንኣብርሃም ዝበጽሖ፣ ንኣብርሃም ቪዚት ዝገበሮ ኣብ ምዕራፍ 18 ኣብርሃም መዓልታተይ ክሪኣ ተመንዩ ዝበሎ ንሱ የሱስ ክርስቶስ እዩ። ኣብዚ እውን ንእያሱ ነቲ ውግእ ዝመርሖ ዘሎ ንሱ ባዕሉ ጎይታ ወዲ ኣምላኽ እቲ ሓለቓ ሰራዊት እዩ። ሕጂ ቅድሚ እቲ ውግእ ምዃኑ ጸጥታ ከም ዝነበረ መጽሓፍ ቅዱስ ይነግረና። እቲ መልኣኽ እቲ ድሕሪኡ ተቐቢሉ ዝኸይድ መልኣኽ ግና ካልእ መልኣኽ እምበር የሱስ ክርስቶስ ከም ዘይኮነ፣ እዚ ኣብ ራእይ ዮሃንስ ዘሎ ግን የሱስ ክርስቶስ ከም ዘይኮነ ርኢና ነይርና ማለት እዩ። ኦኬ፣ ደሓር ኣብ ኢሳያስ 6 ዘሎ ኸዓ ዝበልኩም ዓንተወይ ኣብኡ የሱስ ክርስቶስ ባዕሉ ብዛዕባኡ ክዛረብ ከሎ ኣብ ዮሃንስ 12:41 ኢሳያስ ክብሪ ርእዩ ኢሉ። ንስኻትኩም ትኣምኑ ዘለኹም ምናልባት ኣብ ጽሑፍ ራእይዎ ኢኹም። ዮሃንስ 12:41 ወላ ካብዚ ባይብል ከንብበልኩም። ኣብኡ እቲ ኢሳያስ ዝረኣዮ ራእይ መን ምዃኑ የሱስ ክርስቶስ ብዛዕባኡ ባዕሉ ክትርጉሞ ከሎ ከምዚ ኢሉ። እስኪ ባዕልኹም ውሰድዋ። የሱስ ክርስቶስ ባዕሉ ዝበላ ቃሉ ኢሳያስ ምዕራፍ 6 ዘሎስ መን እዩ ኢልና እንተ ደኣ ንሓስብ ኣለና ኮይንና፣ እስኪ የሱስ ክርስቶስ መን ኢልዎ ኢለ ከንብበልኩም። ኢሳያስ 12:41 ከንብበልኩም እየ። እሺ፣ ከምዚ ይብል። ካብ ቁጽሪ 39 ገጸ ገለ ከነብብ እዮም ምእንቲ ክንሕዞ ምእንቲ። የሱስ ግና ቁሩብ መዓልቲ ብርሃን ኣብ ማእከል ከሎ ጸልማት ከየርከበኩም ብርሃን ከሎስ ተመላለሱ። እቲ ብርሃን ዝመላለስ ናብ ዝኸዶ ኣይፈልጥን እዩ። ደቂ ብርሃን ምእንቲ ክትኮኑስ ብርሃን ከለኩም ብብርሃን እመኑ በሎም። የሱስ ተዛሪቡ ካባታቶም ከይዱ ተሓብአ። እዚ ክንዲ ዝኣክል ተኣምራት እኳ ኣብ ቅድሚኦም እናገበረ ክንሱ እቲ ነቢይ ኢሳያስ ጎይታይ ንምስክርና ከመን ኣመኖ ቅልጽም እግዚኣብሔር ከንእመን ተጋህደሉ ዝበሎም ቃል ምእንቲ ክፍጸም ብኡ ኣይኣመኑን። ድማ ኢሳያስ ከም ብሓድሽ ብዒንቶም ከይርእዩ ብልቦምን ከየስተውዕሉ ከይምለሱን ኣነ ኸዓ ከይምሕሮምሲ ኣዒንቶም ኣዕሩ ልቦምን ኣትረረ ኢሉ እዩ እሞ፣ ስለዚ ምእማን ሰኣኑ። ኢሳያስ ክብረቱ ርእዩ፣ ምስናይዚ ግና ብዙሓት ካብ መኳንንቱ ብኡ ኣመኑ። ግናኸ ካብ ናይ ኣምላኽ ክብርስ ናይ ሰብ ክብሪ ኣብሊጾም ስለ ዝፈተዉ ካብ ቤት ጸሎት ምእንቲ ከይሰጉዎም ብሰሪ ፈሪሳውያን ኣየግሃዱን። ምስናይዚ ግና ብዙሓት ካብ መኳንንቲ፣ እታ ክብሪ እያ ዘላ ምስለኩም ቁርባ ኢሳያስ ክብረቱ ርእዩ፣ ክብረቱ ዝብል ዘሎ እቲ ክብሪ ናይ እግዚኣብሔር እዩ። እቲ ክብሪ እቲ ከዓ ናይ የሱስ ክርስቶስ እቲ ክፍሊ ረኣይዎ ኢኹም። ስለዚ እዚ ክፍሊ እዚ ብዛዕባ ናይ የሱስ ክርስቶስ ምዃኑ ንኢያሱ እውን ውግእ ዝመርሖም ኣብ መግበረኻ ዝመርሖም ብምልኡ የሱስ ምዃኑ ወይ ከዓ የሱስ ኣብ ናይ ኣብ ብሉይ ኪዳን ህያው ከም ዝነበረ ኣምላኽ ከም ዝነበረ ዘግህድ ቃል እዩ ማለት እዩ። ክብሪ ንኣምላኽ ይኹን። እሺ እምበኣር ሎማዓንቲ ቅድሚ ናብ ካልእ ምኻደይ ገለገለ ኣብዚ ዝርእየኩም እንታይ እዩ? እሺ እወ ድሓር ድማ ኣብ ታሕቲ ኣብ መጨረሻ ከዓ ምናልባት ዘይገለጽክዎ ዝሓለፈ እዋን ቁሩብ ዝሓለፈ እዋን ክጠቅስ ስለ ዝደለኹ እየ፣ ክሰግሮ ስለ ዝደለኹ እየ። ምናልባት ጽቡቅ ገይረ ከም ፍቓድ ኣምላኽ ኣብ ቤተ ክርስቲያን ክምህር ከለኹ ክገልጾ ክፍትን እየ። ግን መጽሓፍ ቅዱስ እንታይ ዝብል ዘሎ እንተ ኢልና ኣብ መጽሓፍ ቅዱስ ኮኾብ ዝብል ወይ ከዓ ኮኾብ ክወድቕ ከሎ ርኤኹ ኢልና። እዚ ኮኾብ እዚ መን እዩ እንተ ኢልና መጽሓፍ ቅዱስ ኮኾብ ምውዳቑ ንርኢ ኣለና። እንድሕር ወዲቑ ዝወደቐ ምንባሩ ዝወደቐ ኮኾብ ከዓ ኣብ ኢሳያስ 14 ወይ ከዓ ሕዝቅኤል 28 ብዛዕባ ሰይጣን ምዃኑ ምናልባት እዚ ሰይጣን እዚ ወይ ከዓ ብዛዕባ ኣጋንንታዊ ወይ ከዓ መጽሓፍ ቅዱስ ኣብኡ እውን ማዕሙቕ ኢሉ ኣሎ ወይ ከዓ ኣቢሶ ዝብል ቃል እዩ። እዚ ኣቢሶ ዝብል ቃል ከዓ ሰይጣን ብሕጂ ኣብ ዝእሰረሉ ኣብ ራእይ ዮሃንስ ክንረኽቦ ኢና። ኣብኡ ክእሰር እዩ ማለት እዩ። ስለዚ ቀደሙ ሰይጣን ዝወደቐ ወዲቑ እዩ፣ ዝወደቐ ጸላኢ እዩ ማለት። ስለዚ ሰይጣን ዝወደቐ እዩ። የሱስ ክርስቶስ ባዕሉ እንሆ ሰይጣን ክወድቕ ከሎ ከም ዝረኣዮ ኣብ ሉቃስ 10:18 ንሪኣ። ስለዚ ካብ ሰማያት ከም ዝወድቕ እሞ ቀደም ሰይጣን ኣብ እግዚኣብሔር ኣብ ኣምላኽ ባዕሉ ክኣትዩ ንኢዮብ ክኸሶ ክኢሉ ኣሎ፣ ንኢያሱ ክኸሶ ክኢሉ ኣሎ። ነገር ግን እዚ ደገ እዚ ከም ዝተዓጸዎ ብፍላይ ብደም የሱስ ከም ዝተዓጸዎ ኢና ንርኢ። ስለዚ ነዚ ከመልክት ይኽእል እዩ ማለት እዩ። ስለዚ ኣብኡ ሓንቲ ምናልባት ዘይጠቐስኩዋ ዝሓለፈ እዋን እንታይ እያ ትብል? እቶም ናይ መጀመርያ ኣርባዕተ ከዋኽብቲ ምስ ተነፍሑ ቅድም ደም ተሓሶ በረድን ሓውን ፈሲሱ ናብ ዓለም ሓደ ሲሶ ኣእዋም ነዲዱ ከም ከረን ዝበለ ነዳዲ ሓዊ ናብ ባሕሪ ኣትዩ እቲ ባሕሪ ደም ኮይኑ ሓደ ሲሶ ዝኾና መራኽብን እንስሳ ናይ ባሕሪ መይቶም። ዓብዪ ኮኸብ ከም መብራህቲ እናነደደ ከዓ ወዲቑ ዓይኒ ማያትን ከዓ ወደቐ ምረት እዩ ዝበሃል እቲ ኮኸብ ኢልዎ። ጸልማት ከዓ ፀሓይን ከዋኽብትን ወርሕን። እዚ ፍርዲ እዚ ልክዕ ምስቲ ኣብ ብሉይ ኪዳን ኣብ ዘጸኣት ዘሎ ፍርዲ ናይ እግዚኣብሔር ንግብፂ ኣዝዩ ዝመሳሰል እዩ ማለት። ስለዚ ኣዝዩ ዝመሳሰል እዩ ማለት እዩ። ኣብ መጨረሻ ምዕራፍ 8 ክውድእ ከሎ ንስሪ መፂኡ እንታይ ኢሉ እምበኣር እተን ኣርባዕተ መለኸት ተነፊሐን፣ እዚ ዓይነት ፍርዲ ኮይኑ ናብ ምድሪ። ደሓር እተን ሰለስተ መለኸት ቅድሚ ምንፋሕን ግን እንታይ ኢሉ? ወይልኦም፣ ወይልኦም፣ ወይልኦም ኢሉ ሰለስተ ግዜ። ምናልባት፣ ንስሪ ዝብል ቃል ንባዕሉ መጽሓፍ ቅዱስ ቋንቋኡ ዘይሰምዖ ህዝቢ ከም ንስሪ ዝነፍር ህዝቢ እግዚኣብሔር ካብ ርሑቕ ካብ ወሰን ምድሪ ናባኻ ከምጽእ እዩ። እዚ ፍርዲ እዩ ዘመልክት ማለት እዩ። ስለዚ ንስሪ መጺኡ ምዝራቡ ፍርዲ እዩ ዘመልክተና ማለት እዩ። መለኸት ኣብ ኣፍካ ግበር፣ ኪዳነይ ኣፍሪሶም ሕገይ ከኣ ግሂሶም እዮም እሞ ከም ንስሪ ኣብ ልዕሊ ቤት እግዚኣብሔር ክወርድ ይብለና። እዚ እውን ፍርዲ እዩ ማለት እዩ። እዚ እውን ኣብ ሆሴዕ 8:1 ንረኽቦ። ኣብ ዕንባቆም 1:8 ከኣ ከምቲ ናብ ምብላዕ ዝቕልጥፍ ንስሪ ይነፍሩ ኢሉ ብዛዕባ። ስለዚ እዞም ንሪኦም ዘለና ምዕራፍ 8 እየ ስእለ፣ ዝሓለፈ እዋን ስግር ስግር ዝበልክዎ እንደገና ክሪኦ ዝፍትን ዘለኹ ማለት እዩ። ስለዚ፣ ነዚ ከሪአኩም ይፍትን ኣለኹ። ካልእ ምናልባት ኣብኡ ንሪኦ እንታይ እዩ እንትርኣየልና፣ ነቶም ኣብ ምድሪ ዘለዉ ወይልኦም፣ ወይልኦም ይብለና። ኣብ ምድሪ ዘለዉ። ሕጂ ኣብ ምድሪ ዘለዉ ክብል ከሎ ምናልባት ብዙሓት ኣሕዋት ከማና ኣብ ምድሪ ክንህሉ ኢና ክርስትያናት ዝብል እዩ። ነገር ግን ዝሓለፈ እዋን ከም ምናልባት ንእሽተይ ዝጠቐስክዎ፣ ቤተ ክርስቲያን ኣብቲ ብርቱዕ ጸበባ ኣብ ዓለም ዝኾነሉ ግዜ ቤተ ክርስቲያን ከም ዘይትህሉ ኢለ ነይረ። ሕጂ ኣብዚ ክፍሊ እዚ ድማ ባዕሉ ይዝርዝሮ ኣሎ። ኣብ ምድሪ ንዘለዉ ወይልኦም፣ ወይልኦም እዩ ዝብል። ኣብ ምድሪ ዘለዉ መን እዮም እንድሕር ኢልና ከዓ ኣብ ራእይ ዮሃንስ 13:8 ኣብ ምድሪ ዝነብሩ መን ምዃኖም ጠቒስዎም ኣሎ። እቶም ካብ ምስራት ዓለም ጀሚሩ ስሞም ኣብቲ ናይ ቲም እተሓርደ ገንሸል መጽሓፍ ህይወት ዘይተጻሕፈ ኣብ ምድሪ ዝነብሩ ኩላቶም ክሰግዱሉ እዮም ይብለና። ስለዚ እቶም ኣብ ምድሪ ዝነብሩ ክብሎም ከሎ ነቶም ኣመንቲ ከም ዘየመልክት፣ ነገር ግን እቶም ህይወት ስሞም ኣብ መጽሓፍቲ ገንሸል ዘይተጻሕፉ ንሳቶም ምዃኖም ኣብቲ ክፍሊ ይነግረና። እቶም ኣመንቲ ሃገሮም ኣብ ሰማያት እያ፣ ካብኣ እውን ሓደ መድሓኒ ይጽበዩ፣ ንሱ ኸኣ ጎይታና የሱስ ክርስቶስ ከም ዝጽበዩ ፊልጲ 3:20 ይዛረበና እዩ። ክብሪ ንኣምላኽ። ሎማዓንቲ፣ ኣብ ራእይ ዮሃንስ ምዕራፍ 9 ኢና ክንጅምር ማለት እዩ። ምናልባት መብዛሕትኡ ቃል ብቃሉ ክንወስዶ ንኽእል ኢና፣ ቃል ብቃሉ ክውሰድ ይኽእል እዩ፣ ቃል ብቃሉ፣ ክንትርጉሞ ንኽእል ኢና። ግን መብዛሕትኡ፣ ሎማዓንቲ ነንብቦ ከምቲ ዓንቶ ይዝረኸብኩም እቲ ሓምሻይ መልኣኽ ድማ መላእኽቲ ነፍሐ፣ ኮኸብ ከኣ ካብ ሰማይ ናብ ምድሪ ክወድቕ ከሎ ርኢኹ። ኮኸብ ዝወድቕ ዘሎ እምበኣር እዚ ኮኸብ ዝብል ዘሎ መጽሓፍ ቅዱስ ብዛዕባ ሰብ ከም ዘይኮነ ወይ ከዓ ኮኸብ ሊተራል ኮኸብ ከም ዘይኮነ፣ እንታይ ደኣ ኮኸብ ዝብል ኣብ መጽሓፍ ቅዱስና መልኣኽ ምዃኑ፣ ንመልኣኽ ብርሃን ኮነ ንመልኣኽ ጸልማት ኮኸብ ከም ዝብሎ መጽሓፍ ቅዱስ ይነግረና። ስለዚ እዚ ግን ክወድቕ ከሎ ክብል ከሎ ከዓ ዝወደቐ ምዃኑ የመልክተና። ስለዚ ዝወደቐ እንድሕር ኮይኑ ናይ ሰይጣን መንፈስ እዩ ማለት። ስለዚ፣ ደሓር ከዓ መርሖ ዓሚቕ ዒላ እውን ተዋህቦ ብለና። ስለዚ እንተ ደኣ መርሖ ተዋሂብዎ ተባሂሉ ከዓ እዚ ፐርሰን እዩ ወይ ከዓ ስብእና ኣለዎ። ስለዚ ኮኸብ ኮኸብ ኣይኮነን። ብዛዕባ ኮኸብ ግኡዝ ኮኸብ ምውዳቑ ኣይኮነን ዝዛረብ ዘሎ። እንታይ ደኣ እዩ እዚ ኮኸብ ተባሂሉ ዘሎ? መልኣኽ ሰይጣን እዩ ወይ ከዓ መልኣኽ ብርሃን እዩ። ቅድም መልኣኽ ምዃኑ ንፈልጦ፣ ደሓር ድማ ምውዳቑ ግን፣ መልኣኽ ሰይጣን ምዃኑ ከመልክተና ይኽእል እዩ ማለት እዩ። ናብቲ ዓሚቕ ዒላ ድማ ከፍቶ፣ ካብቲ ዒላ ከዓ ከም ትኪ እቶን፣ ዓብዪ እቶን ዝመስል ትኪ ወፀ። ብትኪ እቲ ዒላ ድማ ፀሓይን ኣየርን ጸልመተ። መጀመርያ እዚ ዒላ ምስ ተኸፍተ ትኪ ይወፅእ። ትኪ እንድሕር ወፅእ ኣሎ ኮይኑ እንታይ ኣሎ ብታሕቲ ማለት እዩ? ሓዊ ኣሎ ማለት እዩ። ስለዚ እዚ ዒላ እዚ ወይ ከዓ እዚ ቦታ እዚ ዓሚቕ ዒላ ድማ ከፍቶ ብለና ኣሎ። እንታይ እዩ እንተ ኢልና፣ ጽኒሕ ኢልና ኣብቲ ክፍሊ ከይድና እንድሕር ርኢናዮ፣ መጀመርያ እቲ ክወድቕ ዝተረኣየ ኮኸብ፣ ኮኸብ ከም ዘይኮነ ወይ ከዓ ናይ ተፈጥሮ ኮኸብ ከም ዘይኮነ፣ እንታይ ደኣ ኮኸብ ዝብል ወይ መልኣኽ እዩ። መልኣኽ ሰይጣን ኮኸብ እዩ ዝበሃል፣ መልኣኽ ብርሃን ኮኸብ እዩ ዝበሃል። እዚ ግን ዝወደቐ ስለ ዝኾነ መጽሓፍ ቅዱስ ኣብ ዳንኤል፣ ኣብ ኢሳያስ 14፣ ኣብ ዳንኤል 12:3 ከም ብከዋኽብቲ ክበርሁ እዮም ይብለና። ከዋኽብቲ ክብል ከሎ መላእኽቲ ማለት እዩ። ኣብ ኢሳያስ 14 ከዓ ኣታ ወዲ ኮኸብ ጽባሕ፣ ጽባሕ እናበለ ንሰይጣን ሽሙ ወዲ ኮኸብ ወዲ ጽባሕ ክብሎ ከሎ ንሪኦ። ስለዚ ዝወደቐ ክብል ከሎ እዚ መልኣኽ ሰይጣን እዩ ማለት እዩ። መፍትሕ ተዋሂብዎ ከዓ ስለ ዝብለና ዘሎ እግዚኣብሔር እዩ ከይፈቐዶ ዝኸውን ነገር የለን። ኣምላኽ ባዕሉ ይእዝዝ ኣሎ እቲ ማዕሙቕ ክኽፈት። ሕጂ መጀመርያ በሎም ሰይጣን ከም መብረቅ ካብ ሰማይ ክወድቅ ከሎ ርኢኹዎ ኢለኩም ኣለኹ ኣብ ሉቃስ 10:18። ስለዚ ዝወድቕ ዘሎ መን እዩ ተባሂልናዮ? ናይ መልኣኽ ሰይጣን እዩ ማለት እዩ። ስለዚ እዚ ኣቐዲሙ እውን ኢሳያስ ተነቢሉ ነይሩ እዩ። ስለዚ ምውዳቑ ተነጊሩልና ይርኣያ። ኣታ ብሩኽ ኮኸብ ወዲ ወጋሕታ ከመይ ኢልካ ካብ ሰማይ ወደቅካ? ንስኻ ንኣህዛብ ዘውደቅካ ከመይ ኢልካ ናብ ምድሪ ተደርበኻ ኢሉ ኢሳያስ ተነቢሉ ኣሎ። እምበኣር መርሖ ዓሚቕ ዒላ እውን ተዋህቦ ዝብል ዘሎ፣ ዓሚቕ ዒላ ዝበሃል ዘሎ ኣቢሶ ዝብል ወይ ከዓ ቦተምለስ ፒት ዝብል ወይ ከዓ ብትግርኛ ማዕሙቕ ኢልዎ ዘሎ ማለት እዩ። እዚ ኣብ ሓድሽ ኪዳን ትሽዓተ ግዜ ተጠቒሱ ኣሎ። ኣብ ብሉይ ኪዳን ከዓ 30 ግዜ ከባቢ ተጠቒሱ ኣሎ። እዚኣቶም እዚ ቦታ እዚ ኣበይ እዩ እንድሕር ኢልና፣ ምናልባት እቶም ኣብ ዘፍጥረት ምዕራፍ 6 ዘለዉ ደቂ ኣምላኽ ንሳቶም ሓጢኣት ምስ ገበሩ ተኣሲሮምሉ ወይ ከዓ ናይ ሰይጣን መናፍስቲ መላእኽቲ እግዚኣብሔር ባዕሉ ሓይርዎም ዘሎ ቦታ ምዃኑ ኣብ 2 ጴጥሮስ ምዕራፍ 2 ቁፅሪ 4 ከም ዝብል ንረኽቦ። ኣምላኽ ግና ነቶም ሓጢኣት ዝገበሩ መላእኽቲ እኳ ናብ ገሃነብ ደርብዩ ብመቑሕ ጸልማት ተኣሲሮም ንፍርዲ ክሕልዎም ኣሕሊፉ ሃቦም እምበር ካብ ዘይነሓፎም። እዚ ገሃነብ ዝበሃል ዘሎ እምበር ኣቢሶ ዝበሃል ወይ ከዓ ቦተምለስ ፒት ዝብል ሓደ ሽም እዩ። እዚ እዩ ዝኽፈት ዘሎ። ትኪ ምትካኹ ኣብ ታሕቲ ትኪ ሓዊ ኣሎ ማለት እዩ። ስለዚ እቲ ሓዊ ስለ ዘሎ እዩ ትኪ። ግን ኣብኡ ዝተኣሰሩ፣ ተኣሲሮም ዝነበሩ፣ ንዘመናት እግዚኣብሔር ኣሲርዎም ዝነበሩ ክፉኣት መላእኽቲ ክፍትሑ እግዚኣብሔር ይእዝዝ ኣሎ። ምናልባት ኣብ ይሁዳ ምዕራፍ 6 እንታይ ኢሎም? እቶም ሰፈሮም ዝሓደጉ እምበር ማዕርጎም ዘይሓለዉ መላእኽቲ እኳ ብናይ ዘለኣለም መቓውዕዳ ኣብ ትሕቲ ጸልማት ነታ ፍርዲ ዓባይ መዓልቲ ዓቒሮም ኣለዉ። ሕጂ ተዓቒሮም ተኣሲሮም ዝጸንሑ መላእኽቲ እዮም ማለት እዩ። ሕጂ ምናልባት መጽሓፍ ቅዱስና እዚ ማዕሙቕ ዝበሃል ኣጋንንቲ ክወፁ ከለዉ ንየሱስ ክርስቶስ ናብ ማዕሙቕ ክኸዱ ከይእዝዞም ድማ ለመንዎ ይብል። ናብኡ ክኸዱ ብጣዕሚ እዮም ዝፈርሁ ኣጋንንቲ። ስለዚ በጃኻ ኢሎም ንጎይታ ክልምንዎ ከለዉ ኣብ ሉቃስ 8:31 ንሪኦም። ስለዚ እዚ ቦታ እዚ ኣቢሶ ዝበሃል ወይ ከዓ ቦተምለስ ፒት ዝበሃል ዓሚቕ ጉድጓድ ሓዊ ኣለዎ። ስለዚ ድማ እዩ ትኪ ዘውፅእ ዘሎ። ስለዚ ኣብኡ ተኣሲሮም ዝነበሩ መርሖ ተፈቲሑ ንነዊሕ ግዜ እግዚኣብሔር ኣሲርዎም ዝነበረ፣ ንዘመናት ተኣሲሮም ዝነበሩ for some reason ይፍትሑ ኣለዉ። ኣብኡ ተኣሲሩ ዝነበረ ብፍላይ ከዓ ማለት እዩ ናይ ጸረ ክርስቶስ መንፈስ ክኸውን ይኽእል እዩ። ናይ ጸረ ክርስቶስ መንፈስ እግዚኣብሔር ክሳብ ሎም መዓንቲ ኣብዚ ማዕሙቕ እዚ ኣሲርዎ ኣሎ። እሱ እዩ ሒዝዎ ዘሎ። ምናልባት ሃዋርያ ጳውሎስ እቲ ዝመጽእ ናይ ጸረ ክርስቶስ መንፈስ መን ሒዝዎ ከም ዘሎ፣ መን ከልኪልዎ ከም ዘሎ ትፈልጡ ኢኹም ዝብል ተዓጽዩ ምህላው እዩ። እግዚኣብሔር ክሳብ ግዜኡ ኣብ ማዕሙቕ ኣሲርዎ ጸኒሑ ኣሎ። ምናልባት እቲ መንፈስ ይዓዪ ኣሎ። እቲ ቀንዲ እቲ ሓለቓ ግን ኣብኡ ተኣሲሩ ነይሩ። ሎሚ ግን ክፍታሕ ኣብ ምዕራፍ 9 ግን ዝፍታሕ ዘሎ ይመስል። እምበኣር እዚኣቶም መጽሓፍ ቅዱስ ነዚ ዝመስል ምናልባት ብዛዕባ እዚ ጉድጓድ ብፍላይ ኢሳያስ 24፣ 21፣ 22 ከምዚ በታ መዓልቲ እያ ክኸውን እዩ እግዚኣብሔር ንሰራዊት ላዕሊ ኣብ ላዕሊ ንነገስታት ምድሪ እውን ኣብ ምድሪ ክቐጽዕ እዩ። ብሓደ ይእከቡ፣ እሱራት ኣብ ጎዳጉድ ከም ዝእከቡ ኣብ ቤት ማእሰርቲ ይዕጸዉ፣ ድሕሪ ብዙሕ መዓልታት ከዓ ክቕጽዑ እዮም ይብለና። ስለዚ እግዚኣብሔር ቅጽዓት ክገብር ምዃኑ መጽሓፍ ቅዱስ ይዛረበና። ስለዚ እዚ ቦታ እዚ ንዲያብሎስን ንመላእኽቱን ተባሂሉ እግዚኣብሔር ዘዳለዎ ምዃኑ መጽሓፍ ቅዱስ ይዛረበና። ምክንያቱ ኣብ ራእይ 20:10 እቲ ዘስሕቶም ዲያብሎስ እውን ናብቲ እቲ ኣራዊትን እቲ ነቢይ ሓሶትን ዝተደርበይዎ ቀላይ ሓውን ዲንን ተደርበየ፣ ንዘለኣለም ዓለም ከዓ ለይትን መዓልትን ክስቀዩ እዮም። ጎይታ ባዕሉ እውን እንታይ ኢሉ? ድሕሪ እዚ ከዓ ኣብ ጸጋሙ ንዘለዉ ይብሎም፣ ኣቱም ርጉማት ካባይ ርሓቑ፣ ናብቲ ንሰይጣንን ንመላእኽቱን እተዳለወ ናይ ዘለኣለም ሓዊ ኢሉ ክልእኾም ከሎ። ስለዚ እዚ እግዚኣብሔር ትኪ ዝብል ዘሎ ብታሕቲ ትኪ ስቕ ኢሉ ኣይወፅእን እዩ። ምናልባት ብታሕቲ ሓዊ ኣሎ ማለት እዩ። ምናልባት ትኪ ክብል ከሎ መጽሓፍ ቅዱስ ኣብ ዘፍጥረት 19፣ 28 ኣብ ሶዶምን ጎሞራን ትኪ ከም ዝወፀ መጽሓፍ ቅዱስ ይነግረና። ኣብ ዘጸኣት ከዓ ምዕራፍ 19 ከዓ እግዚኣብሔር ናብቲ ከረን ክወርድ ከሎ ከዓ ትኪ ከም ዝተኸኸ ይነግረና። እዚ ግን ናይ ፍርዲ ትኪ ምዃኑ፣ ምክንያቱ ካብ ማዕሙቕ እዩ ዝወፅእ ዘሎ። እቲ ማዕሙቕ ምስ ተኸፍተ ትኪ ምትካኹ፣ ትኪ ምስ ፀሓይ ከይተረፈት ምጽልማታ ኣብ ታሕቲ ዝነበረ ሓዊ ብርቱዕ ሓዊ ምዃኑ ክንግንዘቦ ንኽእል ኢና ማለት እዩ። ስለዚ ኣብቲ ክፍሊ እንታይ ዝብል፣ ነቶም ኣብ ግንባሮም ማሕተም ኣምላኽ ዘይብሎም ሰባት ጥራይ እዮም ክጥቅዑ ወይ ከዓ እግዚኣብሔር ፈቒዶም ኣብ ግንባሮም ማሕተም ዘለዎም፣ ብፍላይ እቶም 144,000 ንሳቶም ብናይ እግዚኣብሔር ትእዛዝ ከይትንክፉ ኣዚዙ። ስለዚ እቲ ጸረ ክርስቶስ ንዓኣቶም ክትንክፎም ኣይክእልን እዩ። ምናልባት ከብርሃልኩም ዘሎ ኣሕዋተይ እንታይ እዩ? ዓለም እናጸለመተት ክትከይድ ከላ፣ ዓለም እናኸፈት ክትከይድ ከላ፣ ዓለም ናብ ማዕሙቕ ገጻ ክትከይድ ከላ፣ ሕጂ ቤተ ክርስቲያን ሕጂ ኣብ ዓለም ብጸበባ ትሓልፍ ዘላ። ሎሚ ብጸበባ ትሓልፍ ኣላ። ስደት ይበጽሓ ኣሎ፣ መከራ ይበጽሓ ኣሎ፣ ማእሰርቲ ይበጽሓ ኣሎ። ሕጂ ኣብቲ ብርቱዕ ጸበባ ዝበሃል ግን እግዚኣብሔር ንማሕበሩ ካብኡ ከም ዝሕልዋ፣ ነቶም እሙናቱ ካብኡ ከም ዝሕልዎም፣ ስለዚ ኣብቲ ብርቱዕ ጸበባ እግዚኣብሔር ህዝቡ ምስ ኣናገፎ ምስ ኣውጽኦ፣ እዚ ብርቱዕ ጸበባ ዕላምኡ ንባዕሉ እስራኤል ናብ ምእዛዝ ክመጹ፣ ናብ እምነት ክመጹ ምዃኖም ዝሓለፈ እዋን ርኢና ነይርና። ስለዚ ኣብዚ ግዜ እዚ እቶም ሰበኽቲ፣ እቶም ወንጌላውያን 144,000 ዝኣኽሉ ተሓትሙ፣ ዝሓለፈ እዋን ዝረኣናዮም ኣብ ምዕራፍ 7፣ ንሳቶም ኣይሁዳውያን ካብ ነፍሲ ወከፍ ነገድ 12,000 ምዃኖም እሞ 144,000 ከም ዝሕተሙ፣ ወንጌል ከም ዝሰብኩ፣ በቲ እዋን እቲ ወንጌል ዝሰብኩ ንሳቶም እዮም ማለት እዩ። ሕጂ ንሕና ንሰብኽ ኣለና፣ ዳሕራይ ግና ተመሊሶም ንሳቶም ከም ዝሰብኩ እሞ ብፍላይ ኮነ ህዝቦም ናብ እምነት ከምጽኡ እዮም። ብሽግርን ብመከራን ምስ ሓለፉ ኣይሁድ እንደገና እስራኤል ክድሕን እዩ ዝበሎ ቃል ኣምላኽ ክፍለጥ እዩ። ነገር ግን መጽሓፍ ቅዱስ እቲ ጽኑዕ መሰረት ኣምላኽ ቆይሙሎ፣ እዚ ማሕተም እዚ እውን ኣለዎ። እግዚኣብሔር ነቶም ናቱ ዘበሉ ይፈልጦም እዩ። ሪኢኹም? እቶም ኣብ ግንባሮም ዝተሓትሙ ክብል ከሎ፣ ሕጂ እግዚኣብሔር ናቱ ዘበሉ ዝተሓትሙ፣ ስሞም ኣብ መጽሓፍቲ ገንሸል ተጻሓፉ፣ ናቱ ዘበለ ይፈልጦም እዩ። ስም እግዚኣብሔር ዝሰሚ ዘበለ ኩሉ ኸዓ ካብ ዓመጻ ይርሓቕ ይብለና ኣብ 2 ጢሞቴዎስ 2:19። ስለዚ እግዚኣብሔር ናቱ ዘበለ ይፈልጦም እዩ። ማሕተም ስለ ዝሓተሞም ከዓ ማንም ከይትንክፎም ክዛረብ እዩ፣ ከዓ ክከላኸል እዩ እግዚኣብሔር። ስለዚ ኣብኡ ን5 ወርሒ ዝኣክል ከሳቕዮም ይብለና። 5 ወርሒ ዝብል ኣብ መጽሓፍ ቅዱስና ምናልባት ማይ ኣይሂ ናብ ምድሪ ዝዘነበሉ ግዜ 150 መዓልቲ እዩ። ሕጂ መብዛሕትኡ ግዜ ኣቆጻጽራ 30 መዓልቲ እዮም ንሓደ ወርሒ ዝቆጽርዎ። 30 ዝረብሑ ሓሙሽተ 150። ስለዚ እቲ ማይ ኣይሂ ናብ ምድሪ ዝዘነበሉ ግዜ 150 ካብ 5 ወርሒ እዩ። እዚ እውን 5 ወርሒ እዩ ክሰቅዮም። ስፐሲፊካሊ እግዚኣብሔር ን5 ወርሒ ኣሕሊፉ ሂብዎም። ክስቅዮም ከሎ ከዓ ከም ዕንቅርቢት ዝበለ፣ ምናልባት ዕንቅርቢት ብጭራ እያ ትወግእ ማለት እዩ። ስለዚ እቲ ጭራ ምውጋኣ ንባዕሉ ካብ ጭራ መርዚ ምስዳራ መጽሓፍ ቅዱስ እቲ ዓብይን እቲ ምርኡይን ርእሲ እዩ፣ እቲ ሓሶት ዝምህር ነቢ ከዓ ጭራ እዩ ይብለና። ሕጂ እዚ ጭራ ዝብል ዘሎ ምናልባት ናይ ሓሶት ትምህርቲ ዶ ኾን ይኸውን፣ ብናይ ሓሶት ዶ ይብክሎም ይኾን፣ ግን መጽሓፍ ቅዱስ እቲ ሓሶት ዝምህር ነቢ ከዓ ጭራ እዩ ይብለና ኣሎ። ኣብኡ ትርኢት እቲ ኣንበጣ ድማ ንውግእ ተዳለወ ኣፍራስ ይመስል። እዚ ናይ ሓቂ ኣንበጣ፣ ሊተራል ኣንበጣ ክንወስዶ ንኽእል ኢና። ምክንያቱ ኣንበጣ ንጉስ የብሉን፣ መራሒ የብሉን። ኣንበጣ፣ መጽሓፍ ቅዱስ ኣንበጣ መራሒ የብሉን ይብለና። እዚ ግን ንጉስ ኣለዎ። ስለዚ ንጉስ ዘለዎ ኣንበጣ ስለ ዝኾነ ሊተራል ቃል ብቃሉ ከም ኣንበጣ ክንወስዶ ኣይንኽእል ኢና። እዚ ንጉስ ዘለዎ ኣንበጣ ከም ኣንበሳ ይመስል ከዓ እዩ ዝብል ዘሎ። ትርኢት ኣንበጣ ኣለዎ እምበር ኣንበጣ እዩ ኣይበለናን። ሕጂ እዚኣቶም ኣብ ኢዩኤል 2:4 ኣለዉ። ትርኢቶም ከም ትርኢት ኣፍራስ እዩ፣ ከም ፈረሰኛታት ከዓ ይጎይሉ ኣለዎም። እዚኣቶም መንፈሳውያን ሰራዊት እዮም። ሕጂ ክልተ ዓይነት መንፈሳውያን ሰራዊት ኣለዉ። ከምቲ ዓንቶ ዝበልኩኹም መልኣኽ ብርሃን ኣሎ፣ መልኣኽ ጸልማት ኣሎ። ሰራዊት እግዚኣብሔር ኣለዉ፣ ሰራዊት ሰይጣን ከ ኣለዉ። ስለዚ እዚኣቶም ብዛዕባ እዞም ኣፍራስ እዚኦም ዝበሃሉ ዘለዉ እዚኣቶም ብዛዕባ መንፈሳዊ ሰራዊት ናይ ዲያብሎስ እዮም። መጽሓፍ ቅዱስና ኣብ ካልኣይ ነገስት ምዕራፍ 2 ቁጽሪ 11 እንታይ ይብለና? ኣብ መንጎ ንኤልያስ ክወስዶ ከሎ፣ እግዚኣብሔር ንኤልያስ ክእክቦ ከሎ ናብ ሰማይ ገጹ፣ ኣብኡ ንኤልያስ ክወስዶ ከሎ ኣብ መንጎ ኤልያስን ኣብ መንጎ ኤልያስን ኣብ መንጎ ኤልሳእን እንታይ ኣትዮም ይብለና? ንክልቲኦም ዝፈላልዮም ሰረገላ ሓውን ኣፍራስን ሓውን ኣትዮም። ስለዚ ሰረገላ ሓውን ኣፍራስን ዝኣተዉ ንክልቲኦም ፈላልዮሞም፣ ደሓር ንኤልያስ ብህቦብላ ንፋስ ናብ ሰማይ ዓሪጉ ይብለና። ሕጂ እዚ ሰረገላ ሓውን ኣፍራስን ዝብል እዚ ከም ዘለዎ እዚኣቶም ናይ እግዚኣብሔር እዮም። ኢንፋክት ንዕኦም ዝመስሉ ድማ ሓደ መዓልቲ ኤልሳእ ኣብ ገዝኡ ኣብ ዶታን ከሎ ሶርያውያን መጺኦም ምስ ከበብዎ መጽሓፍ ቅዱስ እንሆ ድማ ኣብ ዙርያ ኤልሳእ እቲ ከረን ናይ ሓዊ ኣፍራስን ሰረገላታትን መሊእዎ ነበረ። እቲ ቃል እንታይ ዝብል? ካብቲ ምስኣቶም ዘለዉስ ምሳና ዘለዉ ይበዝሑ። ስለዚ እቶም ሰራዊት ምድራውያን ብድሕሪኦም ዝነበሩ ናቶም ዝኾነ ኣፍራስን ሰረገላታትን ነይሮሞ፣ ናይ ኤልያስ ናይ ኤልሳእ ከዓ ከምኡ ነይሮሞ። ስለዚ እዚኣቶም መንፈሳውያን ሰራዊት እዮም። ስለዚ እዚ ኣጋንንታዊ ሰራዊት እዩ ማለት እዩ። ስለዚ እቲ ዝወፅእ ዘሎ ትኪ ሕጂ ንዓለም ናብዚ ብርቱዕ ጸበባ ግዜ ክትኣቱ ከላ እግዚኣብሔር ሓደ ነገር ይፈቅድ ኣሎ። እዚ ኮኸብ እዚ ወዲቑ፣ እዚ ኮኸብ እዚ ሰይጣን ባዕሉ ወይ ድማ ሓደ ናይ ስልጣን ምስ ሰይጣን ካልኣዩ ክኸውን ይኽእል እዩ። ግን ሓደ በዓል ስልጣን ናይ ዲያብሎስ መንፈስ እዩ ናብኡ ተደርብዩ። ነገር ግን መፍትሕ ተዋሂብዎ ነቲ ማዕሙቕ ክፈቶ ተባሂሉ። ካብ መልኣኽ ግዜ መልኣኽ ምዃኑ፣ ዝወደቐ መልኣኽ ምዃኑ እውን ንሪኦ ኣለና። ምስ ከፈቶ ድማ ትኪ ምውፅኡ ብታሕቲ ሓዊ ኣሎ ማለት እዩ። እዚ ቦታ እዚ ከዓ ኣቢሶ ወይ ከዓ መጽሓፍ ቅዱስ ገሃነብ ኢልዎ ኣሎ፣ ገሊኡ ሲኦል ኢልዎ ኣሎ፣ ገሊኡ መብዛሕትኡ እዋን ከዓ ማዕሙቕ ኢልዎ ኣሎ። ስለዚ ካብኡ ተኣሲሮም ዝነበሩ ክፉኣት ኣጋንንቲ ክወፁ ከለዉ እሞ ድሓር ናብ ምድሪ ገጾም እንታይ እዮም ክገብሩ? ኣብ ዓለም ናይ መጨረሻ ውግእ ዝኸውን ምድላው እዩ ዝኸውን ዘሎ ማለት እዩ። ምናልባት ከምቲ ዝበልኩም ዓንተወይ እዚ ቃል እዚ ኣብ ዮኤል ባዕሉ እቶም ሰራዊት ቁፅሪ ዘይብሉ ሓያል ህዝቢ ናብ ሃገረይ ደይበ፣ ኣስናኑ ኣስናን ኣንበሳ እዩ፣ ከም ናይ ዋዕሮ ዝበለ ምግጋ ከዓ ኣለዎ። ስለዚ ገጾም ገጽ ኣንበሳ ዝብል ዘሎ ገጽ ኣንበሳ ኣለዎም፣ ንፈረስ መስሉ ዝብል እዚኦም ሰራዊት እዮም። እዚኦም ሰራዊት እዚኣቶም ግን ሰራዊት ኣምላኽ ኣይኮኑን። ምክንያቱም ከም ዝበልኩም ዓንተወይ እዚ ንጉስ ዘለዎ፣ እዚ ንጉስ እዚ ኖርማል ኣንበጣ ኣይኮነን፣ መልኣኽ ማዕሙቕ እዩ ይብለና። እቲ ንጉስ እንታይ እዩ? መልኣኽ ማዕሙቕ እዩ። ስሙ ብዕብራይስጥ ኣባዶን እዩ፣ ብፅርኢ ከዓ ኣጶልዮን ይበሃል ይብለና ቁፅሪ 11። ሕጂ እዚ ኣባዶን ዝብል ኣብ ብሉይ ኪዳን ተጠቒሱ ኣሎ ማለት እዩ ሽዱሽተ ግዜ ዝኸውን። ሓደ ክልተ ጥቕሲ ከም በልኩም እዩ። ኣብ ኢዮብ 26:6 እንታይ ይብል? ሲኦል ኣብ ቅድሚኡ ዕሩቕ ማዕሙቕን ቁሉዕ እዩ ይብለና። ስለዚ ማዕሙቕ ዝብል ዘሎ ሕጂ እዚ ኣባዶን ዝብል ናይ ዕብራይስጥ ቃል እዩ። ስለዚ ማዕሙቕ ቁሉዕ እዩ ሲኦል። ሲኦል ኣብ ቅድሚኡ ዕሩቕ ማዕሙቕን ቁሉዕ እዩ። ስለዚ ሲኦል እዚ ኣቢሶ ዝብል ቃል፣ እዚ ኣጶልዮን ዝብል ኣብ ትግርኛ ዘሎ፣ ኣብ ሓድሽ ኪዳን ዘሎ እዚ ማዕሙቕ ዝብል እዩ። ኢንፋክት ንዓዓ ትመስል ኣብ ኢዮብ 28:22 ዘላ ከዓ ማዕሙቕን ሞትን በዛና ወሬና ሰሚዕና ይብሉ ይብለና። ስለዚ ማዕሙቕ ዝብል እዚ ኣባዶን ዝብል ኣብ ሽዱሽተ ግዜ ኣብ ብሉይ ኪዳን ተጠቒሱ ኣሎ ማለት እዩ። ኣጶልዮን ዝብል ከዓ ምናልባት መጥፍኢ ማለት እዩ፣ መፍረሲ ማለት፣ መዕነዊ ማለት እዩ። እዚ ከዓ ምናልባት ጎይታ ባዕሉ እውን ኣብ ዮሃንስ 10:10 ሰራቂ ብጀካ ክሰርቕን ክሓርድን ከጥፍእን ኢሉ ኣይመፅእን እዩ፣ ኣነ ግና ህይወት ምስ ተረፉ ምእንቲ ክረኽባ እየ ዝመጻእኩ ይብለና። እዚ መን እዩ እንተ ኢልና፣ ንስኻትኩም ቀደም ከም ንብረት እዛ ዓለም እዚኣ ከምታ መንፈሳ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር እተመላለስኩም፣ ብበደልኩምን ብኣበሳኹምን ሙታት ዝነበርኩም ንኣኻትኩም ህያዋን ገበረኩም። ንሕና ኩላትና ከምዚ ናይ ስጋን ናይ ሓሳባትን ድሌትን እናገበርና ቀደም ብትምኒትና እናበለ ይቕጽል። ስለዚ እዚ ሓለቓ ስልጣን ኣየር እዚ ሰይጣን እዩ ማለት። መጽሓፍ ቅዱስ በዓል ዮሃንስ ኣብ ዮሃንስ 14:30 ጎይታ ከምዚ ኢሉ ኣሎ፣ ገዛእ እዛ ዓለም እዚኣ ይመጽእ ኣሎ እሞ ኣባይ ሓንቲ እኳ የብሉን፣ ደጊም ምሳኻትኩም ብዙሕ ኣይዛረብን ኢሉ። ኢሳያስ 14:15 ከዓ ብዛዕባ ዲያብሎስ ወይ ከዓ ብዛዕባ ሰይጣን ክዛረብ ከሎ ኣይፋልካን ናብ ሲኦል ናብ ማዕሙቕ ጉድጓድ ደኣ ክትድርበ ኢኻ። ስለዚ እዚ ማዕሙቕ ዝብል ኣብ መጽሓፍ ቅዱስና ደጋጊሙ ጠቒስዎ ኣሎ ማለት እዩ። ስለዚ እዚ ማዕሙቕ ዝብሎ ዘሎ መን እዩ እንተ ኢልና፣ እዚ ማዕሙቕ ዝበሃል ዘሎ እቲ ኣቢሶ ዝብል ናይ መጽሓፍ ቅዱስ ክፍሊ እሱ እዩ ማለት እዩ። ስለዚ እቲ ኣቢሶ ዝብል ካብኡ እዩ ዝፍታሕ ዘሎ። ካብኡ ዝፍታሕ ዘሎ ኣብ ውሽጢ ሓዊ ስለ ዘሎ ካብቲ ሓዊ ትኪ ይወፅእ ኣሎ። ካብቲ ትኪ ከዓ ተኣሲሮም ዝነበሩ ኣጋንንቲ ብፍላይ እኳ ናይ ጸረ ክርስቶስ መንፈስ ተፈቲሑ ከም ዝወፀ ሕጂ ቀስ ኢልና ክንሪኦ ኢና። ብፍላይ ድማ ቁፅሩ እውን ተጠቒሱ ስለ ዘሎ ምናልባት ብእንግሊዝኛ 200 ሚልዮን እዩ፣ ብትግርኛ ከዓ ክልተ እልፊ ዝረብሑ ሓደ እልፊ ኢሉ ኣሎ፣ 200 ሚልዮን ማለት እዩ። ሕጂ 200 ሚልዮን ዝኾኑ እዚኣቶም ክልተ ዓይነት ሸነኽ ኣሎ። ምናልባት ቀስ ኢልና ክንሪኦ ኢና ፅንሕ ኢልና። እቲ ሓደ እንታይ እዩ? እዚኦም ካብ ምብራቕ ወይ ከዓ ካብ ኢስት ዝመፅእ ሰራዊት ንእስራኤል ዘጥቅዕ ሰራዊት ሊተራል ማለት እዩ። ካብ ጎግ ማጎግ፣ ምክንያቱ ኣብ ገሊኡ ጥቕስታት ጎግ ዝብል ሽም ስለ ዝጠቐሰ እቲ ጎግ ማለት ከዓ ምናልባት ካብ ኢስት ዝመፅእ ብፍላይ ካብ ቻይናን ካብ ራሽያን ዝመፅእ ንእስራኤል ዘጥቅዕ 200 ሚልዮን ዝኸውን ሰራዊት እዩ ዝብል ሓደ ኣበሃህላ ኣሎ ማለት እዩ። 200 ሚልዮን ዝኸውን ሰራዊት እዩ። እዚ ከዓ ንእስራኤል ከጥቅዓ እዩ። ምክንያቱ ኤፍራጠስ ዝብል ሪኢኹም ኣለኹም። ኤፍራጠስ ሰጊሩ እዩ ክመፅእ። ስለዚ ሎሚ ከዓ ብፍላይ ቻይና 200 ሚልዮን ሰራዊት ኣለዎም ዝብል እዚ ከም ፍልጠት ትሕዝዎ ምእንቲ ኣብ መጨረሻ ቻይና ዓለም ሙሉእ ስለ ትቆፃፀር፣ ዓለም ሙሉእ ምስ ተቆፃፀረቶ ከዓ ንእስራኤል 200 ሚልዮን ህዝቢ ሰራዊት ሒዞም መፂኦም ክጭፍልቑዋ ክፍትኑ እዮም። ሽዑ እዩ ዳግም ምጽኣት ናይ የሱስ ክርስቶስ ዝኸውን ዝብል ኣዘራርባ ኣሎ። ስለዚ ቻይናን ራሽያን ብሓንሳብ ኮይኖም ንእስራኤል ክወቕዕዋ ክፍትኑ ምዃኖም ዝዛረቡ ኣለዉ። ከምኡ ገይሮም ዝትርጉሙ ኣለዉ። ምናልባት ሓደ ኣረኣእያ እዩ፣ ተፈለጥናዮ ጽቡቕ እዩ ማለት እዩ። ኣብዚኣ ግን ሓንቲ ክንፈልጣ እንኽእል ግን ብፍላይ ግን ሎማዓንቲ ከስምረላ ዝደሊ ግን እንታይ እዩ? እዚ ጉድጓድ እዚ ዝወጽእ ዘሎ ምስ ተኸፍተ ማዕሙቕ እዩ ዝብል ዘሎ። ኣብኡ ተኣሲሮም ዝነበሩ ኣጋንንቲ ንዝተወሰነ እዋን ክፍትሑ እግዚኣብሔር ባዕሉ እዩ ዝእዝዝ ዘሎ። ነቶም ናቱ ከይትንክፍዎም ሓልዩ፣ ነገር ግን ክፍነዉ ኣዚዙ ኣሎ። ደሓር ካብኡ ወጺኦም ድማ ሕጂ ጸረ ክርስቶስ መንፈስ ብፍላይ ካብዚ ንኔው ስለ ንረኽቦ ካብዚ ተፈቲሑ ክኸውን ይኽእል እዩ ማለት እዩ። ካብዞም ኣብዚ ተኣሲሮም ዝነበሩ ሓደ ተሰሎንቄ ኢልና ኣሎ። እንታይ ከልኪልዎ ከም ዘሎ ትፈልጡ ኢኹም። ስለዚ ተኸልኪልዎ ዘሎ ሓቂ ቤተ ክርስቲያን እያ፣ ሓቂ መንፈስ ቅዱስ እዩ። ክብሪ ንኣምላኽ ይኹን። ነገር ግን ከምኡ ጥራይ ዘይኮነ ከዓ ናይ ጸረ ክርስቶስ መንፈስ ሕጂ እውን ይዓዪ ኣሎ። እቲ ጸረ ክርስቶስ ባዕሉ ግን ኣብዚ ማዕሙቕ እዚ ተኣሲሩ ዝነበረ ይመስል። ምክንያቱ ካብ ሕጂ ንኔው ጸረ ክርስቶስ ብግልጺ ክንረኽቦ ስለ ዝኾንና። ስለዚ ጸረ ክርስቶስ እቲ መንፈስ ተኣሲሩ ነይሩ፣ ኣብዚ ግን እግዚኣብሔር ክፍታሕ ፈቒዱሉ ኣሎ። ስለዚ ተፈቲሑ ኣሎ። ኣጋንንቲ ሕልቅነታት ተፈቲሖም ኣለዉ። ካብዚ ንኔው ከዓ ክንርኢ ኢና። ክብሪ ንኣምላኽ ይኹን። እግዚኣብሔር ብርኽ ይብልኩም። ስለዚ ምዕራፍ 9 እዚ ኮኾብ እዚ ኣብኡ ንሪኦ ኣለና። ምናልባት ሓደ ሲሶ፣ ሓደ ሲሶ ሰብ መይቱ፣ ሓደ ሲሶ መይቱ ዝብል ንሪኦ ኣለና። እዚ ድማ ምናልባት ኣብቲ ሓደ ኣብኡ ድማ እንታይ ኣሎ? ኣርባዕተ ኣፍራስ ከዓ፣ ኣርባዕተ መላእኽቲ ከዓ ኣብ ኤፍራጥስ ተኣሲሮም ዝነበሩ ከዓ ክፍትሑ ከም ዝተባህለ፣ ከም ዝፈትሖም። ስለዚ ኣብቲ ግዜ እቲ ዝኸውን ካብቲ ዝመጽእ መከራ ተላዕለ፣ ብዙሕ ሰብ ምማቱ ተላዕለ፣ ሓደ ሲሶ፣ ሓደ ሲሶ እናበለ ኣብ ዓለም ዳርጋ ፍርቂ ዝኸውን ፖፑሌሽን መይቱ ኣሎ ማለት እዩ። በብሓደ ሲሶ፣ በብሓደ ሲሶ ብዙሕ ግዜ ስለ ዝሞቱ ማለት እዩ። ደሓር ኣብዚ ንሪኦ እንታይ እዩ? እቲ ቁጽሪ ከም ዝረኣናዮ ዓንተወይ ክሞቱ እንተደለዩ ሞት ካብኦም ክሃድም እዩ ይብለና። ስለዚ እቶም ሰራዊት፣ ሰራዊት ሰይጣን ምዃኖም ርኢናዮም ኣለና። ስለዚ ናይ መጨረሻ ውግእ ንምግጣም፣ ስለዚ ሓንሳብን ንሓዋሩን ይመስል ካብቲ ተኣሲሮሞ ዝነበሩ ተፈቲሖም ኣለዉ። ቅድም መጺኦም ኣብ ምድሪ ዝነበረ ብርቱዕ ጸበባ፣ ኣዝዮም ብርቱዕ ጸበባ ክገብሩ እዮም። ብዙሕ ሰብ ደም ከፍስሱ እዮም። ደሓር ድማ ጸረ ክርስቶስ ከዓ ባይታ ይኸፍትሉ ኣለዉ ማለት እዩ። ስለዚ ባይታ ይኸፍትሉ ኣለዉ። ጸረ ክርስቶስ ባይታ ተኸፊትሉ ከዓ ኣብ ምድሪ ክመጽእ እዩ ማለት እዩ። ምናልባት በቢ ናቱ ገይረ ገልጾ ክፍትን እየ ማለት እዩ። ሕጂ ግን ካብዚኣ ምዕራፍ 9 እቲ ኮኾብ፣ ኮኾብ ባዕሉ ኣይኮነን፣ ምክንያቱ ፐርሰን ምዃኑ፣ ፐርሶናሊቲ ከም ዘለዎ መፍትሕ ተዋሂብዎ ይብለና። ማዕሙቕ ከም ዝኸፈተት፣ ማዕሙቕ ከዓ ኣቢሶ ዝብል ከዓ ኣብ ገሊኡ ንሕና ገሃነም ንብሎ ኢና፣ ማዕሙቕ ንብሎ ኢና። ኣጋንንቲ ናብኡ ከይከዱ ዝፈርህሉ ንሱ እዩ። ካብኡ ከዓ ትኪ ምውፅኡ ኣብ ውሽጢ ሓዊ ነይሩ ማለት እዩ። ስለዚ ብርቱዕ ሓዊ ስለ ዝነበረ ይመስል። ካብኡ ማለት ትኪ፣ ሓዊ ዘየለ ትኪ የለን። ስለዚ ደሓር ድማ እቶም ኣጋንንቲ ካብኡ ክወፁ ተኣሲሮም ምንባሮም ድማ ጴጥሮስ ነጊርና ኣሎ፣ ይሁዳ ነጊርና ኣሎ። ደሓር ካብኡ ብፍላይ ዝወፀ ግን ናይ ጸረ ክርስቶስ መንፈስ እዩ። እቶም ኣብኡ ተኣሲሮም ተወሲኖም ነበሩ ንኣርባዕተ መላእኽቲ ከዓ ተፈቲሖም ኣለዉ። ምስ ተፈትሑ ብዙሕ ሰብ ከም ዝመውት ርኢና ኣለና ማለት እዩ። ብዙሕ ሰብ ሓደ ሲሶ ዝኸውን ክመውት እዩ። ስለዚ ምናልባት ኣብቲ እዋን እቲ ዝኸውን እዚ ብርቱዕ ጸበባ ዝበሃል ብዙሕ ሰብ እዩ ክመውት። ብፍላይ ግን ኣብዚ ግን ሰራዊት ሰይጣን ምዃኖም ጥራይ ንፍለጦም ሰራዊት ሰይጣን ምዃኖም እሞ ሰይጣን ምስ መላእኽቱ ወይ ከዓ ምስቶም ዝወደቑ መላእኽቲ እቶም ተኣሲሮም ዝነበሩ ክፍትሑ ተፈቒዱሎም ኣሎ ሓንሳብ። ደሓር ናብ ምድሪ መጺኦም ድማ ነቲ ጸበባ ኣዝዮም ብርቱዕ ጸበባ ምስ ገበርዎ ደቂ ሰባት ንሞት ከም ዝምነዩ፣ ሞት ግን ካብኦም ከም ዝሃድም መጽሓፍ ቅዱስ ይነግረና ኣሎ። እቲ ምስሎም ብምሉእ ዝረኣናዮ እዚኣቶም መንፈሳውያን ሰራዊት እዮም። ነገር ግን እቶም ቅዱሳን መንፈሳውያን ሰራዊት ኣይኮኑን። ስለዚ ሎማዓንቲ ብኸምኡ ገይረ እሞ ክውድኣ፣ ምናልባት እተን ማሕተም ሸውዓተ ማሕተም እየን። ሻብዐይቲ ማሕተም ክትፍታሕ ከላ ከዓ ካልኦት ሸውዓተ መለኸት ተፈቲሐን፣ እተን ሸውዓተ መለኸት መፅየን፣ እተን ሸውዓተ መለኸት ከዓ እተን ኣርባዕተ ምስ ተነፍሓ፣ እተን ሰለስተ ከዓ ሰለስተ ወዮ ኮይነን ከዓ ተገሊፀን ኣለዋ ማለት እዩ። ስለዚ ኣብ ምድሪ ክንድዚ ዓይነት መዓትን ኣዝዩ ብርቱዕ ጸበባን ከም ዝኸውን ነፍሲ ወከፍና ሎሚ ክንዳሎ ከም ዝግባኣና፣ ኣብ ምድሪ ዝኸውን መዓት መወዳእታ የብሉን። ኢንፋክት ካብዚ ክፍሊ ንሪኦ ዘለና ተኣሲሮም ዘለዉ፣ ንሕጂ ከማን ተኣሲሮም ዘለዉ፣ እግዚኣብሔር ኣብ ማዕሙቕ ኣሲርዎም ዘለዉ ኣጋንንቲ ክፍትሑ እዮም። ስለ ዝተፈትሑ ድማ ደቂ ሰባት ሽዑ ከማን እቲ ኣምልኾ ነጋንንቲ ካልእ ጣዖታቶም ኣይገድፍዎን እዮም፣ ዓመፅኦም ኣይገድፍዎን እዮም ክብል እቲ ምዕራፍ ወዲእዎ ዘሎ። ክቕፅልዎ እዮም። ነገር ግን እቲ ኣብ ምድሪ ዝኸውን ብርቱዕ ጸበባ ግን ኣነ ንስኻትኩምን ከየርክበና ምእንቲ እዚ ናብ ምድሪ እዞም ተኣሲሮም ዘለዉ ኣጋንንቲ እውን ምስ መፁ ብዙሕ ሰብ ክመውት እዩ ማለት እዩ። ስለዚ ኣነ ንስኻትኩምን እቲ ጸባበ ማሕበር፣ እቲ ጸባበ ምጽኣት የሱስ ክርስቶስ ዝጸባበ ክርስቲያን ኮይና ነቂሕና ንጎይታ ብእሙንነት ክንጽበዮ እሞ ምስቶም መጀመርያ ካብዚ ጸበባ እዚ ዝሕልዎም ምስኦም ክንከውን ክንዳሎ ይግባአና። እግዚኣብሔር ይባርኩም። ከምቲ ፍቓድ ኣምላኽ ዝመጽእ ዘሎ ዓርቢ ካብ ገዛ ሰዓት 7 ከመሓላለፋ እየ። ብድሕሪኡ ግን ኣብ ቀዳም ካብ ቤተ ክርስቲያን ክትመሓላለፍ እያ። እግዚኣብሔር ብርኽ ይብልኩም። ዝኾነ ሕቶ ተለኩም ኮይኑ ጽቡቅ ገይሩ ከብርሄ ይርዳእኒ ኣሎ። ግዜ ስለ ዝሓፀረኒ ይደራረቡ ስለ ዘሎ ፕሮግራማት ስለ ተደራረበና ኢና ምሕረት ግበሩልና። ግን ካብ ዝመፅእ ዘሎ ዓርቢ ምስቲ ናይ መጨረሻ ምስ ተኻፈልና ኣብ ቀዳም ካብ ቤተ ክርስቲያን ክትቅፅል እያ ማለት እዩ። እግዚኣብሔር ይባርኩም። ሓቢርና ንጸሊ። ጎይታ ስለ ሓድሕድና ተመስገን፣ ስለ ኣሕዋተይ ተመስገን፣ ስለ ኣሓተይ ተመስገን። እግዚኣብሔር ሕጂ ከዓ ስለ ቃልካ ተመስገን። ንጸባበ ማሕበር ክንከውን ደግፈና። እግዚኣብሔር ብኩሉ ርዳእና። ስለ ኣሕዋተይ ተመስገን። እግዚኣብሔር ስለ ሰማዕናዮ ቃል ተመስገን። ክንነብረሉ ርዳእና። እግዚኣብሔር ይባርኩም። እግዚኣብሔር ገጹ የብርሃልኩም። እግዚኣብሔር ሰላም ይሃብኩም። እግዚኣብሔር ጸጉኡ የብዝሓልኩም። ጸጋ ጎይታናን መድሓኒናን የሱስ ክርስቶስ፣ ፍቕሪ ኣምላኽ፣ ሕብረት መንፈስ ቅዱስን ምስ ኩላትና ይኹን። ተባረኹ። ብሩኽ ምሸት ኣሕዋት ኣሓት። ተባረኽ፣ ተባረኻ። ብሩኽ ምሸት።